በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። ሰላም ክርስቶስ ይብዛሕልኩም ስድራሉ እግዚአብሔር ከመይ ውዒልኩም ከመይስ እስከ ሰዓት እዚኣ በፂሕኩም አሜን። እንኳዕ ንሊቀ ሊቃውንት አቦና ቅዱስ ያሬድ እንኳዕ አብፅሐኩም አብፅሐና አሜን። ብዛዕባ ናይ ቅዱስ ያሬድ ሕፅር ዝበለት ግጥሚ ኣላትና ናብኡ ከብለኩም። ቅዱስ ያሬድ ኣብ መወዳእታ ክሳዕ ተከዘ ሰነይዎ ብሊቅነቱ እንዳተገረሙ ኩሎም ስለ ዝተከዙ እቲ ስፍራ ተከዘ ተሰይሙ ደቂ መዛሙርቱ ብትሕትና ብርኩ ተሳለሙ ናይ መሰነይታ መዝሙር ፈለሙ ክዝይሙ ሰላም ወሃብክሙ ወሰላምኩሙ ሃቡኒ ኢሉ ኣዘየመሉ ነቲ ዝመጽእ ህዝቢ ንያሬድ ክስኒ ብብሕትውና ክነብር ንብቕዓት ከግኒ ናብታ ገዳም ጠመተ በሪህሉ ናይ ልቦኑ ዓይኒ ናብታ ገዳም ጠመተ በሪህሉ ናይ ልቦኑ ዓይኒ ናብታ ጽዮን ዝሓበረትሉ ከደ ንብሕቱ ኣብ ቤተልሔም ገዳም ኣተወ ናብ በዓቱ ንጽዮን እንዳመስገነ ክወፅእ ከኣቱ ምእንተ ክርስቶስ ፍቕሪ ኣብ ገዳም ከቲቱ እቲ ኣብ ኣክሱም ምስ ህዝቡ ዝለመደ ፍቕራ ከይጸገበ ናይታ ዘዕበየቶ ኣደ ናይ ክርስቶስ መከራ ሓሲቡ ልቡ ምስ ነደደ ብጾም ብስግደት ከመስግን ናብ በዓቲ ኸደ ብጾም ብስግደት ከመስግን ናብ በዓቲ ከደ ኣብ ገዳም ኮይኑ ለይቲ ምስ ቀትሪ ያሬድ ካህን ኣብ ጽዮን ዝተቐበለ ብኽብሪ ያሬድ ጻዲቕ ንቅድስና ዝገበረ ጻዕሪ ያሬድ ሊቀ ሊቃውንቲ ብኹሪ ያሬድ ባሕታዊ ባርኮት ዘፍሪ ጉንበት 11 ዕለት መዓልቲ ክጽሊ ምስ ኣተወ ናብ ገዳም በዓቲ ከም ኤልያስ ተሰወረ ከምቶም መላእክቲ ከም ኤልያስ ተሰወረ ከምቶም መላእክቲ ብክርስቶስ ብጸጋ መንፈስ ቅዱስ ማዕሪጉ ናብ ብሔረ ሕያውያን ብኽብሪ ዓሪጉ ብክርስቶስ ብጸጋ ብመንፈስ ቅዱስ ማዕሪጉ ናብ ብሔረ ሕያውያን ብኽብሪ ዓሪጉ አሜን። ወስብሐት ለእግዚአብሔር ወወላዲቱ ድንግል ወለመስቀሉ ክቡር አሜን። መሰረተ ዜማ ወጠነ ወጠነ ያሬድ ካህን መሰረተ ዜማ ወጠነ ወጠነ ያሬድ ካህን ያሬድ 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 ካህን ያሬድ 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 ካህን ጡመ ልሳን መሰረተ ዜማ ወጠነ ወጠነ ያሬድ ካህን መሰረተ ዜማ ወጠነ ወጠነ ያሬድ ካህን ያሬድ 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 ካህን ያሬድ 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 ካህን ጡመ ልሳን መሰረተ ዜማ ወጠነ ወጠነ ያሬድ ካህን መሰረተ ዜማ ወጠነ ወጠነ ያሬድ ካህን ያሬድ
ያሬድ ያሬድ ካህን ያሬድ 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 ካህን ጡመ ልሳን